Krialaison, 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 Krialaison. ቅዱስ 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 እግዚአብሔር ጐይታ ሰራዊት ሰማያትን ምድርን ብኽብርኻን በልግስኻን መላእትየን ወንኹሉ እትመልኽ እግዚአብሔር አቦ መሓረና ኦ ጐይታ ሰራዊት አምላኽ ሓያላት ምሳናኹን ምኽንያቱ ተኣብ ሽግርናን ጭንቀትናን ብዘይካ ረዳእ የብልናን ወአምላኽ አባና ሕደር ንበደልና ይቕሬታን ምሕረትን ግበረልና ነቲ ድልየትናን ብዘይ ድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውሩን ጉሁዱን ዝኾነ ሓጢኣትና ምእንቲ ትብልዕልና ስመ ቅዱስ ስምካ ኢልካ ኦ ጐይታ ይቕረበለልና ኦ ጐይታ ከም ምሕረትካ ዳኣ እምበር ከም ተግባርና ኣይኹን በከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ ዋዓት ግበረና ምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ንዕለት እንጀራና ሎሚ ሃበልና ንሕና ንዝበደልና በደልን ከም ዝሓድግናሎም በደልና ወሰና ሕደገልና ካብ ክፉ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ብሕሊናኺ ድንግል ኢኺ ብስጋኹን ድንግል እግዚአብሔር ጐይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ብኽርስኹም ብሩኽ እግዚአብሔር ምሳኺ ኦ ፍስሕ ደስ ይበልኪ ሓጢኣትና ሰሪልና ፍቅር ወድኽ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ናይ ንስሓ ጸሎት ኦ ጐይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹም ብቕዋል ብሓሳብኹም ብኹሉ ዋሳትና ዝሓጣናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓርቐና ንሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣክካ ለኣኸልና ብጸጋን ብርህራሄን መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎ ከም ማዕረ ከም ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን ኣሜን ድሕሪ ነብሲ ወከፍ ሰዓት ዝጽለ ጸሎት ኦ ጐይታ መሓረና ምሕረትካ እውን ኣብዝሓልና ኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላኸን ነተማነ ዝቐዳማዮም ሓጢኣተኛታት እውን ትምሕር ንሓጢ ብንስሓ ተመሊሱ ብህይወት ክነብር እምበር ሞት ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጐይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያት ትብንድኣና ብህልውናም ክንዕቆብ ብቅዱሳን መላእኽትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ሓድለና
سخان زل عالم بروخيخا أمين بقعات مبرنا بمسكانا خمزيلنا خنصلب سمايات تنبر ربنا سمك يقدس من قصات مساء فاركا خمتاب سماي كم دمام دريخون علات انجرانا لما حبنا نان زودلنا بدلهم كم زحدقنا لهم بدلنا لسنا دقلنا كفاد احنا نامبر فتنا يتأتونا من قستن حيلين كبر نزل على نتكايم آمين وزت يا مريم بني قدس جبريل ملاك سلام تا سلام لكلو بحلنا خدن قلي خير سقافون دنقلي عدي جابير صباوت كويتا سراوي سلام لكلو سقي خابن استبرغتي سقي كابان استبرغتي خي فرغر سوم برهي أم تتسقى جابير مساقي وفست الدس والكي حتياتنا خسريلنا نفكر وده يسوع كريستوس منتانا محرت لمنلنا آمين آمين نايروبو ليتون قويتا محرت كابل إعلان قد فاتور برهان قد كار ما بنفسنا يكون زاد حنا محرت كامسا زحق سنة حيوانات كاي جلس أو قويتا خاب كل أوكي كام كل ستة تنحلونا كم تتزرب كايد ما تقبلنا من جوانا من جوان سلام جبر نتجاجينا بخات مرسد تقل نسخة خم أبتقصر زي بلو تخان سجدل كلنا نبى خاب زونا لك زي سمعنا دخمنا تصورنا حتياتنا تأجس النسخة كما يجي أبير أملاخنا نسخة محاريخة اسم مهاري أنت اجزي أبهير أملاكنا سمكاي قدس منقستها تمسا فاركاهم تاب سماي كومد مامدري خون عليت انجرانا لما هبنا نحنا نزبدلنا بدلهم كم زحدقنا لهم بدلنا اوسانا ندقلنا كاب كفاد احنا نمبر فتنا يتأتونا منقستن حيلين كبر نزل علمنا تكايما امين اوزت يا مريم بني قدوس جبريل ملا سلام تا سلام لك له هدينا دنقلي دنقلي أدي جابير سواد كويتا سراوي سلام لك اللهم سقي كبان استبرختي ركرتهم برخيو أوم لتسقى جابير مساقي وفستي دس بالكي حتياتنا سريلنا نفك وده يسوع كريستوس منتانا محرت لمنلنا آمين سقا كل جزير وده أبسل زخون كان أبزعلمت تقلز كان كسب كان خنن كتعبين كاخان حريات كاسنات نسقا خمون عين باريخا كل ساعة سنوات كابن زخام حزب خا مدحان اتهب نسخايخا كترب فقار كاتقلت كما خا كما حرم قدسنا أملاك منالو حجد ما كم بزفقرها إربلنا كم عت محرد كارما أوسانا دمسس لمن كل ساعة نزل عالم نايسر كليتون أو أبشر بيتم براملاخنا بملات تمسكن تودسن ناب قدس ما در كازو خنا دارش كنا عتو زعدر كنا نسخايخا مسكنا قدسنا حناسب نايسر مسكنا خن فيلكا السغانا كلنا محسنتان لما نتقبل سمام سركان سول سنة جنا مع عذاب أمنة هابنا نخلنا بزي متجنا زي شرتم زي ما كفن حلونا قرنا كامن دلها نعيتنا لما كابن بعث نفسنا وكامن حياتنا متعدد حمص صلت كلهم تم كفترة علم ذس مرخا مسمى خازر حنا حوسنا بحد ودخا مسؤول منفذ قدسن مسغانا صنعات بؤذل لك على من كل ساعة نزل عالم بأنت سلاسيك እግዚኦ ተሳሃለ بأنت سلاسيك እግዚኦ ተሳሃለ بأنت سلاسيك እግዚኦ ተሳሃለ بأنت هلاويك እግዚኦ ተሳሃለ بأنت ردتك እግዚኦ ተሳሃለ بأنت لدتك እግዚኦ ተሳሃለ بأنت تسبيتك እግዚኦ ተሳሃለ بأنت ማይጸና ዘጾረከ እግዚኦ ተሳሃለ ናይ ዳዊሃ
ከሰሳከ እግዚኦ ተሳሃለነ አብራኪሃ ለሃቀፋከ እግዚኦ ተሳሃለነ ጣጣቲሃ ለሃጸናከ እግዚኦ ተሳሃለነ ከናፍሪሃ ለሰአማከ እግዚኦ ተሳሃለነ ዘባና ዘሃዘለከ እግዚኦ ተሳሃለነ ጋሪሃ ለአንሰሳዋ ምስሌከ እግዚኦ ተሳሃለነ በእንተ ግዝረትከ እግዚኦ ተሳሃለነ ጥምቀትከ እግዚኦ ተሳሃለነ ጾምከ እግዚኦ ተሳሃለነ ሕማምከ እግዚኦ ተሳሃለነ ተእህዞትከ እግዚኦ ተሳሃለነ ጽፍአትከ እግዚኦ ተሳሃለነ ዘሰለቡ ክዳነከ እግዚኦ ተሳሃለነ ቅስፈትከ እግዚኦ ተሳሃለነ ኩርአትከ እግዚኦ ተሳሃለነ ቀኖትከ እግዚኦ ተሳሃለነ ስቅለትከ እግዚኦ ተሳሃለነ ሞትከ እግዚኦ ተሳሃለነ ርግዘተ ጎቦከ እግዚኦ ተሳሃለነ ውህዘተ ደምከ እግዚኦ ተሳሃለነ ግንዘትከ እግዚኦ ተሳሃለነ ዝህርከ እግዚኦ ተሳሃለነ ብቃያ ለእምከ እግዚኦ ተሳሃለነ ሐዘና ለእምከ እግዚኦ ተሳሃለነ ገአራ ለእምከ እግዚኦ ተሳሃለነ ትንሣኤከ እግዚኦ ተሳሃለነ እርገትከ እግዚኦ ተሳሃለነ ስጋከ ወደምከ እግዚኦ ተሳሃለነ ዳግም ምጻትከ እግዚኦ ተሳሃለነ ዳግም ምጻትከ እግዚኦ ተሳሃለነ ዳግም ምጻትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ ዘወረድከ እምሰማይ በእንቲአሃ ስማነ አምላክነ ወመድኃኒነ ክርስቶስ ኦ ዘወረድከ እምሰማይ በእንቲአነ አነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአሃ ስማነ
ዘተሰባይከም ቅድስት ድንግል በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተወለድከ እማርያም በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ኦ ዘተጠብለልከ በአጽርቅት በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተከደንከ ቆጽለ በለሶን በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘተገዘርከ አመሶምን እለት በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተምህርከ ከመ ሕፃን በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘልህከ በበህቅ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተአዘዝከ ከመ ገብር በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘተጠመከ በዮርዳኖስ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘሃረይከ ሐዋርያተ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአንሰሰብከ ውስተ ዓለም በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘመሃርከ ቃለ ወንጌል በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘሐጸብከ እግረ አራኢከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘአሐዙከ አይሁድ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአሰሩከ ድኅሬተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ
ዘሰሃቡከ ከመ በግዕ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘሃተቱከ ከመ ሰራቅ ወፈያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘአቀሙከ ውስተ አውድ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘጸፍኡከ መልታእትከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘሰለቡከ ክዳነከ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘቀሰፉከ ዘባነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘአልበሱከ ከለሜዳ ዘለይ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተኰራይከ ርእሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘአስተቄጽሉከ አክሊለ ሶክ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአጾሩከ መስቀለ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘቀነውከ እደዊከ ወእገሪከ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘሰቀሉከ ዲበ ዕፅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘአስተዩከ ቢአዘ ምስለ ሞት በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተአገስከ ጽእለተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘጥምከ ሞተ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘረገዙከ ጎቦከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ክርስቶስ ኦ ዘአውሃዝከ
ደመ ወማየ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአውረዱ ከመስቀል በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘወደዩከ ውስተ ዝህር በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘተንሣእከ አመ ሣልስት ዕለት በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአረከ ውስተ ሰማያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘፈኖከ መንፈሰከ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘትኮንን ሕያዋነ ወሙታነ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ኦ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ኦ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ኦ ክርስቶስ ካይበ ናሰበው ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነሐስስ ናሰወቅ ወንወድስ ቤተ አምሪሃ ብዙሃ ለእመ ጸባኦት ንጉሥ እለትነብሩ ተንስኡ ወለታረምሙ አውስኡ ማርያምሃ በቃለ ስብሐት ጸውዑ ቁሙ
ስምዑ ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግ መድኃኔ ኩሉ ዓለም ኤሎሄ ኤሎሄ ዘአመ ትብዬ በጽራህከ ተማሂፀን ምህላነ ስማ አምላክ እግዚአብሔር አብ አኀዝየ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባይደ ኢነአምር ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሰናይ ለእመ መሃርከነ ወተአሚረ ትሰመይ መሃሬ ሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይል መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ለከ ንፌኖ ስብሐተ ወለከ ናዕርግ አኮቴተ እነ መሐሪ ኃጢአተነ አስተስሪ ዋድኅነ
ተሳሃለነ በብዝሃ አበሳነ ወፈኖ ሳይልከ ላዕሌነ እምኀቤከ ውእቱ ሳይል ሃሌሉያ መሐረነ አብ መሐሪ ወተሳሃለነ አብሳሂለከ መሐሪ ኢታጥፋነ ተዘኪረከ ዘትካል ምህረት እስመ መሐሪ አንተ ወብዙ ሳህልከ ለኩሎሙ ለይጼውኡከ ይጼውኡከ በጽድቅ ማይ ወትረ ከሃሊ ዘውስተ አድህኖ ዘውስተ አድህኖ አምላክነ ጻድቅ እስመ ጽድቅ ቃሉ ንስአሎ ለአብ ፈኑ ለነ ሳሂሎ እስመ አብ የአክል ለዘሰአሎ ስብሐት ሎቱ ይደሉ ሃሌሉያ አኮቴት ለቱ ይደሉ ሃሌሉያ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ መኑ ተስፋየ እግዚአብሔር ውስተ እዴከ እግዚኦ አማሃፅን ነፍስይ አበ አምላከ
ኩሉ ምግባረ እኩይ አድህና ለነፍስ ንሳሎ ናስተምህሮ ለአምላክነ ጻድቅ እስመ ጽድቅ ቃሉ ዘይክል ኩሎ ዋልቦ ዘይሳኖ ነዳያን ረዳእየ ምንድባን ንሕና ኀቤከ ተማኅፀንን ዘይክል ኩሎ ወአልቦ ዘይሳኖ አምላከ ነዳያን ናዛዜ ሕዙናን ናቤከ ተማይ ዘይክል ኩሎ ዋልቦ ዘይሳኖ ከነዳያን ወተስፋ ቅቡፃን ንሕና ኀቤከ ተማኅፀንን ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ተሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ይትርሃቅ ወሚጥማተከ ምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሃረድዎ ወገመድዎ ወዘረው ስጋሁ ከመ ሐመድዎ ወሰድዎ ሀበ ሰብአ ነገሥት ረገጸ ምድረ አንስአ ሙታን አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ እግዚኦ ሳይለከ ሃሌሉያ ማይደረ ሰላምነ ቅድስት
ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መልአከ ሰላም ሊቀ መላእክት ሚካኤል ስአን ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ የልአብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ወአልቦ ማህለቅት ለሰላሙ ንሃቤ እንቲአየ ሰናይት ርግየ መዓዛ አቡሃ ከመ ኮል ወኩሉ ነገረ ሰላም ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ አሃው ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ ዓለም ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ አሃው ንስግድ ወንግናይ ላቲ ንትፈሳ ወንታሰይ ባቲ እስመ አምላኪቲ ድንግልናቲሃ ክልኤቲ ዛቲቲ ትንቢቶም ለነቢያት ሙከስብከቶም ለሐዋርያት እሞም ለሰማዕት ወእቶም ለመላእክት ላቲ ይደሉ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገስ መስቀሉ ሀብተ ረድኤት ወትረ ይራቅ እምኔ ወእምነ ኩልክሙ
ክርስቶስ
ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ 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 መሐረነ ክርስቶስ ቀሊለነ ማርያም ምሕረተ ወልድኪ ሐውፀነ ማርያም ሳሊለነ ማርያም ለለሳቶ ተግባረ ደዌ ለወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም መልከ መሐሪት እግዚኦ አውርድ ምሕረትከ በላዕሌነ እግዚኦ አቁርር መዓተከ ላዕሌነ እግዚኦ ቀቦሙ ለኩሎሙ ሕዝበ ክርስቲያን እግዚኦ አዕርፍ ነፍሳት አግብርቲከ ወአእማቲከ ኩሎሙ ክርስቶሳውያን እግዚኦ ቀቦ ለሊቀ ጳጳስነ አቡነ አንጦንዮ እግዚኦ ቀቦ ለጳጳስነ መካርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣውረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና ከም ምሕረትካ እምበር ከም በደልና ይትኺደና በደልትን ኣበሰኛታትን ሓጢኣተኛታትን ምዃንና ተኣሚንና ኣብ ቅድሜኻ ምሕረት ደሊና ንልምና ኣለና እሞ ይቕረ በለልና ምሕረትካ ጠምተና ሓጢኣትና ደምሲስካ መወዳእታና ፀበቐልና ወዲ ሰብ መወዳእቱ እንተፀበቐ እሞ ነፅካ ዝርያ ነፍሳት ሃበና ናትካ ኮይንና ናይ ካልእ ከይንኸውን ቀሪብና ከይንርሕቐካ ኣሚንና ከይንሕደካ ብስምካ ተፀዊዕና ብስም ካልእ ከይንፅዋዕ እስኻ ሓግዘና ቅዱስ እግዚኣብሔር ኣምላኽና ስለ ኩሉ ተመስገን እዚ ቤት እዚ ድማ ነፍሳት ዝድሕናሉ ነፍሳት ድማ ሃገረ ሰማይ መንግስተ ሰማይ ዝወርሳሉ ፋሕ ዝበላ ዝእከባሉ ዝወደቓት ትንስኣሉ ቤት ግበረልና ንሕና ድማ እግዚኣብሔር ኣምላኽና ከመይ ገርና ምእመናንካ ናብዚ ቤት እዚ ከም እነምፅእ ከም ንመርሕ ድማ ከምትን ሰሎሞን ምስጢርካን ጥበብካን ልኢካ ዝገለጽካሉ ንዓና ድማ መንፈስ ቅዱስ ካልኢካ ገላፂ ምስጢር ለኣኸልና ስለ ኩሉ ተመስገን ጾምና ንሐዋርያት ከም ተቐበልካሎም ንዓና ድማ ተቐበለልና ካብ ቅዱስ ዮሐንስ መጥምቅ በረኸት ረድኤት ክፈለልና
በሰማያት ትነብር አቦና እንዳበልና ንጽዋዕ ካለና ስምካ ስምካ ይቀደስ መንግስትካ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ያለንን ጌራና ለማህበና ሕና ንዝበደሉና ለለዎም ከም ዝሓደግና በደልና ኣበሳና ሕደገልና ካብ ክፉእ ኣድሕነና እምበር ናብ ኣብ ፈተነ ይተእትወና መንግስትን ሓይልን ክብርን ዘላለም ወእግዝእትየ ናትካ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕሊና ድንግል ይኹን ያሁን ድንግል ኣደ እግዚአብሔር እግዚኣብሔር ጥበብ ቤተ ሰራዊት ሰላም ለካ ካብንስ ፍሬ ካብ ኣንስ ብረክቢ በረከት ምልተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ሕረት ለምንልና አሜን። ስሉስ ቅዱስ መሐረነ ኦ ስሉስ ቅዱስ መሐከነ ኦ ስሉስ ቅዱስ ተሳሃለን ጸጋ ዝተመላእኽኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ናብ ፍቁር ወድኺ ጸሊንና ለምንልና ኃጢአትና ከሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ዘለዓለም ዓለም አሜን አሜን። ተንስ ለጸሎት ተሳሃለነ ሰላም ለኩልክሙ ምስለ መንፈስከ ኦ ጎይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካ ነዚ ንስኻትኩም ትረሎን ዘለኹም ክሪኡ ብዙሓት ነቢያትን ጻድቃንን ደለይ ግና ካይረአዩን ነዚ ንስኻትኩም ሰምዖ ዘለኩም ክሰምዑ ደለይ ግና ካይሰምዑ ናታትኩም ግና ዝርእያ ዘለዋ አንትኹምን ሰምዓ ዘለዋ እዞንኩም ጻትዮም ዘልካ ምናና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ብጸሎት ቅዱሳን ቡቕዓት ግበረና በእንተ ወንጌል ቅዱስ ይባርክ እግዚአብሔር እምጽዮን ወትርየኢ ሰናይታ ለኢየሩሳሌም በኩሎ ዋለ ሕይወትከ ይባርክ እግዚአብሔር
ወትርየኢ ሰናይታ ለኢየሩሳሌም በኩሉ መዋዕለ ሕይወትከ ይባርክ እግዚአብሔር ጽዮን ወትርየኢ ሰናይታ ለኢየሩሳሌም በኩሉ መዋዕለ ሕይወትከ ይባርክ እግዚአብሔር ጽዮን ወትርየኢ ሰናይታ ለኢየሩሳሌም በኩሉ መዋዕለ ሕይወትከ ሃሌሉያ ቁሙ ወአጽምዑ ለቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ሉቃስ ቃለ ወልደ እግዚአብሔር ለከ ክርስቶስ እግዚእየ ወአምላክየ ኩሎ ጊዜ አለና ኩሉ ጊዜ ድማ ቅርበለልና ወንጌልካ ምርሓና ብሓይልካ ደግፈና ግብርና ሓዲግካ ተዓርቀና ከም ምሕረትካ ንበርከም በደልና ይትኺደና ወዲ ሰብ መወዳእቱ እንተ ፀበቀ መወዳእታ ኩልና ፀበቀልና ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና ከምቲ ንሱ ቅድሚኻ ክሳዕ ሞት እሙን ኮይኑ ተረኽበ ንሕና እውን እግዚኣብሔር ኣምላኽና ብኩሉ ስራሕና እሙናት ኮይና ክንርከብ ስኻ ሓግዘና
ጾምና ሐዋርያት ከም ተቀበልካሎም ተቀበለልና በሰማያት ትነብር አቦና ስምከ ይቀደስ መንግሥትኻ ትምጻእ ፈቃድካ በከመ በሰማይ ከመ በምድር ይኹን ዕለት እንጀራና ሎሚ ሀበና ንሕናን ዝበደሉና በደሎን ከምዝሓደግናሎም በደልና በሳና ሕደገልና ኣብ ክፉ አድኅነና እምበር ኣብ ፈተና ይእትወና መንግሥትን ሓይልን ክብርን ንዘለዓለም ናትካ እዩ እማኑኤል ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ስጋኸ ወልድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ስኺ ካብ እንስቲ ብርኽቲ ኢኺ ረኸርስኹም ብሩኽ እዩ ኦም ልዕሊ ጸጋ እግዚአብሔር ምሳኺ እዩ ኦ ፍስሕ ደስ ይበልኪ ኃጢአትና ካሕድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወንጌለ መንግሥቶ ጽድቆ ዘአውፌና አውፈይኩከ መንግሥተ ሰማያት ቀሪባላ እሞ እመኑን ተነስሑ ቃል እዚ ናይ ጎይታናን መድኃናን ኢየሱስ ክርስቶስ ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 1 ካብ ቁፅሪ 57 ክሳብ 61 ኤልሳቤጥ ክትወልድ ኣዋርሓ በጽሐ ወዲ እውን ወለደት። ጎራብታን ኣዝማዳን ድማ እግዚአብሔር ምሕረቱ ከም ዘቕበየላ ሰሚዖም ምስኣ ተሓጐሱ። ኣብ ሳምነይቲ መዓልቲ ድማ ኮነ ነቲ ህፃን ክገዝርዎ መፁ። ብስም ኣቦኡ ከዓ ዘካርያስ ሰመይዎ። ሽዑ ኣድዩ ኣይፋሉን ዮሃንስ እዩ ዝስመ ኢላ መለሰት። ንሳቶም ከዓ ካብ ዓልየትኪ በዚ ስም እዚ ዝተሰምየ የልቦን በልዋ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ክርስቶን ደቀ መዛሙርቱ ንኣምን ካለ ቅዱስ ወንጌል ኪዳን ዘነግ መስዋዕይ ዘሰርክ ዘነገሮሙ እግዚእነ ወአምላክን ወዳነ ኢየሱስ ክርስቶስ እምድረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ
ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ወዘፈኒ ለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ ለእግዚአብሔር ይሃሉ ምስሌክሙ ምስለ ለአምላክ መሰረት ጥበባትን ዓቃቢ ኣልባብናን ዕልብናና ዘብርሃኻልና ጸልማት ሕልናና ኸሪቃብናትካ እምሮ ዝኸለልካና ንስኻኻ ነትን ጥበባት ወፌ ናይ ጥሰብ መስቀሎ ወዳኸዳኸንካዮ ብዘይጠፍእ ሓደስካ ብትእዛዝካ ድማ ስሕተታት ጠፍአ ነቲ ጠፍአ ለኻዮ ብሞት ወድኻን ተበጀኻዮ ኦጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና ንሴብሐከ ሊቃነ መላእክቲ ዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዛጋሲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልእ ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ሃሉ ዝኾነ እወት ባህሪ ሰብ ንምድሓም ስጋት ተገልፀ ቃል ካብ ጣጢያት ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣሎና ንውየድሰከ
ስላሴ ነቕርበልካ ኣለና ነፍሲ ተኸታዝሪ ንጭንቕ መንፈስ ሸለት ዘይበለነቶም ተሰዱ ዝቕበሎምን ዝረደሙ ነቶም ረግረጋሕት ተዋሂቶም ሳቃይ መድሓኒ ንጡመያት ዝሓልን ግፋዓ ዝብቀለሎም ዓድቅመናን ጻድቃን ዝምስክረሎም ንምጻሕን መደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘቕታማት ዝኣልነታ እምራን ዝጋና እምነትን ጓይ መንፈስን ናብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርሃ ዝህብ ወጎይታ ከዕረፍና ኩሉ ሰቕናኻ እናወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽንዓቱን ዘለካ ንዘለዓለም ዓለም ዘበቱ ለከ ስብሃት ወኢዝ ለዓለም ዓለም ስብሃት ለአብ ለዘአንቃሕነ እምክብድንዋ ደሎላ ስብሃት ለወልድ ፈወሰነ እምጽንዕ ሕማም ይደሎ ለወልድ ስብሃት ለመንፈስ ቅዱስ ለዝሃወፀነ እምአርያም ይደሎ ለመንፈስ ቅዱስ አሜን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ይለምነና መሐረ አምላክ መሐረና ይቅረ ባህለ አምላክ ረበለልና ሰዓት መዓልቲ ዝባረካልና ቅዱስ እግዚአብሔር አምላክና ሰዓት ዛምሸት እዚአን ሰዓት ዛለይቲ እዚአን ድማ ባርካልና ኩሉ ዘቕረብናዮ ድማ ተቐበለልና ተቐቢልካ ሰሚዕኻ ድማ ብዓይኒ ምሕረትካ ጠምተና ወዲ ሰብ መወዳእቱ እንተጸብቀይሞ መወዳእታ ኩልና ጸብቀልና ገጽካ ዝሪኣ ነፍሳት ሃበና ቅዱስ እግዚአብሔር አምላክና ጸምዝ ድማ ሐዋርያት ከም ተቀበልካሎም ንዓና ድማ ተቀበለልና ቢድ መላእክት ሓልወና ካበዴና ቅድስት ድንግል ማርያም በረኸት ረድኤት ክፈለና ካብ ቅዱስ ዮሐንስ መጥምቅ በረኸት ረድኤት ክፈለና ከም ትንሱ ዘስመረካ ንሕና እውን ከነስምረካ ሓይሊ ሃበና ኣብ ሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደልና ንኣሳና ደገልና ኣብ ኩሉ ክፋእ ድሕነና እምበር ናብ ፈተነ ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ምናኺ ድንግል ኢኺ ምስጋኹን ድንግል ኢኺ ኣደግዚኣብሔርዋት ሰራዊት ሰላም ለክለኹን ንስኺ ካብ ኣንስቲ ብረኽቲ ኢኺ ብኸርስኹም ብሩኽ ኦ ዝተጸጋ እግዚአብሔር ምሳኺ ኦ ፍስሒ ደስ ይበልኪ ሓጢኣትና ሰሪየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እግዚአብሔር ይቀበሎ ስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም ከመይ ኣምሲኹም ኩልኹም ኣብ ተፈላለየ ቦታ ኾንኩም ነዚ ናይ ምሸት ናይ ሰርኪ ጸሎተ ምህላ ሓቢርኩምና ዘምስኹም ኣቦታትን ኣዴታትን ኣሕዋትን ኣሓትን ከመይ ቀኒኹም ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። እግዚኣብሔር ኣምላኽና ሰናይ ፍቓዱ ኾይኑ ሕያዋይ ስለ ዝኾነ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸና ነታ ዝሃበና ሰዓትን መዓልትን ድማ ኣብ ቤቱ ኣብ በቤትና ኾይንና እውን ንምህልላ ንጸሎት ንምስጋና ክነቅሕ እግዚአብሔር ኣምላኽና ሓይሊ ስለ ዝሃበና ክብርን ምስጋናን ንዕኡ ይኹን። ኩሉ ዘብፅሕናዮ ጸሎት
دتمهللنا يوم هلل دما እግዚአብሔር አምላኽና ሰማዒሞ ሰሚዑ ኃጢአትና ዝድምስስ መንግሥተ ሰማይ ዘውርስ ሕማምና ዝፍውስ ኩነታትና ዝልውጥ ዝኸፍአ ዘጸብቕ ክኾነልና ድማ ፍቓዱ ይኹነልና ኣቐድም ኣቢልና ወንጌል ሉቃስ ምዕራፍ 1 ካብ ቁጥሪ 57 ክሳብ 61 ኣንቢብና ነርና ደጊመ ከንብባኤ ኤልሳቤጥ ክትወልድ ኣዋርሓ በጽሐ ወድውን ወለደት ጎራብታን ኣዝማዳን ድማ እግዚአብሔር ምሕረቱ ከም ዘዕበየላ ሰሚዖም ምስኣ ተሓጐሱ ኣብ ሳምነይቲ መዓልቲ ድማ ኮነ ነቲ ህፃን ክገዝርዎ መፁ ብስም ኣቦኡ ከዓ ዘካርያስ ሰመይዎ ሽዑ ኣዲኡ ኣይፋሎን ዮሐንስ እዩ ዝስመይላ መለሰት ንሳቶም ከዓ ካብ ዓልየትኪ በዚ ስም እዚ ተሰምየ የልቦን በልዋ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ከም ፍቓድ እግዚአብሔር ኣምላኽና እምበኣር ናይ ሕጂ መዛረቢት ኣርእስትና ካብዛ ዘንበብናያ ቁፅሪ 58 እግዚአብሔር ምሕረቱ ከም ዘዕበየላ ሰሚዖም ምስኣ ተሓጐሱ እትብል ክትከውን እያ ንዓይ ንዝዛረብ እግዚአብሔር ኣምላኽና መንፈስ ቅዱሱ ልኢኹ ልሳነይ ክቐብኣለይ ንእንሰምዕ ድማ ናይ መንፈስ መሳኹቲ ኣዛና ክኸፍት እግዚአብሔር ኣምላኽና እሱ ይርዳኣና እግዚአብሔር ምሕረቱ ከም ዘዕበየላ ሰሚዖም ምስኣ ተሓጐሱ እዚ ዕለት እዚ ከም ናይ ቤተ ክርስቲያንና ኣቋጻጽራ 30 ሰነ ኮይኑ ቅዱስ ዮሐንስ መጥምቅ ካብ ኣቦኡ ዘካርያስን ካብ ኣዲኡ ኤልሳቤጥን ዝተወልደሉ ዕለት እዩ ዮሐንስ መጥምቅ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ብናይ ስጋ ልደት 6 ወርሒ ይዓብዮ እዩ እቲ ንዘካርያስ ኣብ ቤተ መቕደስ እናዓጠነ ኸሎ ብየማን መሰውእ ድማ ኮይኑ መልአክ እግዚአብሔር ቅዱስ ገብርኤል ዘካርያስ ጸሎትካ ተሰሚዕልካ እዩ ሰበይትኻ ኤልሳቤጥ ድማ ወዲ ክትወልደልካ እያ ስሙ እውን ዮሐንስ ክሰምዮ ኢኻ ኢሉ ኩሉ እቲ ናይ ዮሐንስ ዕብየት ናይ ዮሐንስ ኣገልግሎት ናይ ዮሐንስ ድማ እንታይ ከም ዝመስል መልአክ እግዚአብሔር ነብኡ ዘካርያስ ከበስሮ ኸሎ ዘካርያስ ግን ካህን ዘካርያስ ግን እንታይ ኢሉ ኣነ ኣሪገኤ ሰበይተይ ድማ ኣሪጋ እያ እዚ ኸመይ ልኸውን ምስ በሎ በል ኣነ ኣብ ቅድሚ እግዚአብሔር ዝቐውም መልአክ እግዚአብሔር ቅዱስ ገብርኤል ነቲ ብግዚኡ ዝፍጸም ስለ ዘይኣመንካ እቲ ህፃን ክሳዕ ዝውለድ እንታይ ኩን ኢልዎ ዓባስ ኩን ኢልዎ እዚ ኣብ እርግንኦም ከም ናይ ሰባት ተሓሳስባ ክልቲኦም ኣረገውቲ ክልቲኦም ድማ ዕለቶም ዝሓለፈ ንምውላድ ተስፋ ዝቆረፁ እዮም ነይሮም እግዚአብሔር ግና ሰብ ተወዲኡ ክብል ከሎ ሽዑ ይጅምር ሰብ የለን ክብል ከሎ ናይ እግዚአብሔር ስራሕ ናይ እግዚአብሔር ህልውና እውን ሽዑ ስለ ዝግለጽ
إتوم يوهنس مستولده إتا بعد مزدفقت إتا زشمقلت يلسابيت يوهنس وليدا ولد حقيفة مصر أيوة إتوم عزمادان إتوم قرابتان كلهم تأكبهم محرة እግዚአብሔር عب مخانو سرح እግዚአብሔር سناي مخانو سرح እግዚአብሔር ድንቅ مخانو فليطم እግዚአብሔር محرتو كم زعبيلا سميعم سي مسعى تحقسو تمحري እግዚአብሔር تعبي እግዚአብሔር نعناون عبيت እግዚአብሔር محرت እግዚአብሔር زتقبرلهم زتقلصلهم سبات كنرئ خلناون مسعاتهم انتاي كنكون يقبعنا كنحقوس يقبعنا مغنياتو هواريا باولوس نفسهم رميه ملؤختو مراف 10 قصر 15 سنتا يجبلنا مسهم زحقوسو تحقوسو مسهم زبخيو دما بخيو مسهم زحقوسو تحقوسو تماز مادان تم قراب التانم بقر مس እግዚአብሔር عب محرات እግዚአብሔር عبيتو سلزر آيه سميعهم مسعى تحقسو مغنياتو يلسابيت انت أنا رابط اوانتي حقوستي أنيرا أب ارقنا أب شمقلنا ودس لزا حقفت تحقساد ما سلز نبرت مستهم زحقسو تحقسو كم تبهل دما توماز مادان توم قرابتان دما مسعى تحقسو وانجيل لقاس مراف حدا قصر 14 ترئنا وانتا إزبلنا نسو حقوسن تدلان كخونا الكايو بلدتو خاء بزحات كحقوسو ايام كبرنا أملاخي خون إذا قال زي من يتزاريبوه قدس جبريل الملأخي تزاريبوه نمان يخد الزارب وزلو نخاهن زكارياس نبي يوحنس متمكيد الزارب وزلو نسو حقوسن تدلان كون الكايو بلدتها بزحات كحقوسو يوم إذا قال زي كم تنبيت قدس جبريل نزكارياس نجيروه أبتحرسي مستفز أمجنا بزحات دما كم تقال ملأخ انتاي قبرو تأكيبهم أزمادان قرابتان እግዚአብሔር محرتو كم زقبر الله እግዚአብሔር دما محرتو كم زعبي الله سميعهم سي مسعى تحقسو مخنياتو لدت يوهنس متمك قدس جبريل الملأخ انتاي كوني لو نسو حقوسن تدلان كون الكايو بلدتو خا بزحات كحقوسو ايام ازي قال سبت زخون نبره تزريبو مترفه نيرو تباهيلون اب قبري كي وعلى مخونه نيرو نا እግዚአብሔር መልእኽቲ بأف ملأخ سلازخونه قنا اتتباهله اتتنقره أفتصاميه كبتصح دما نريئو علونا أما مزمور داويت مزمور 4 قصر شوعة انتا يزبلنا كابت اخلمن وينمن مسبزحين زحقو سوسي نسخا أبليسكا أبلبي حقوس أمبركا كابت اخلمن وينمن مسبزح زحقو سوسي نسخا أبليسكا أبلبي حقوس أنبركا
بويني ببرور بهابتي كل نجار زمت حجوس انتهى له مودعت له في السامية له كم زي نبرة زخون له نبرة الكون تعلل له جزية له عملاخ زم هبك حجوس جنا انت دعلنا نباري ايوه اما ناي يوحنس مطمق لدات نبوزحات حجوسهم نبوزحات تدلؤم تي ملأخ كزاربو خلو هبكر ميكزي أبيهر حبيك خوني وين إذا سكر مستنك أخطو يستني جينا أبكر سدي خلص منفس قدس كمال أيو نبوزحات كابدك أسر ألون نابكزي أبيهر أملاخهم كمال سأيو كمال سم أيو نسبق عزبي نكزي أبيهر كدالو لب أبوتات نابولد نزي إزوزات دما نابتغب صادقان كمالس بمنفس إلياسن بحيلون كأقدميو كخيد إيو إلو إذا كله إننا نقول خلا زكرياس جنا أنا أريجئ نتمال أخ أنا أريجئ سبيتك على تحليف يمه إزي بمنتهي كفلت إيه بلو متشم كابز خمزية دحننا زكرياس انت أينرو كهاني نرو كان أريتي نرو أب زمن أريد دما أدينا سارة أبونا أبراهام أب إرجن أبونا إسحاق أدينا ربكان أب شمقلن يم وليدهم كم كهن مت أندما نزخل دما أنت يقبرون ريو يفولت أنا ريو كم زبل كان يخونلني مبارتي زنببو أب ساران أب أبراهامن زتفت أمس أباين أب سبيتين ونبار كفت أميلو بحقوس بمسجانا أب كندز قبلو أريجنا إنا أنا أريجة سبيتي دم أريجا إزي كميلي خون جن زي أبي هرجنا نتزبلو أسمعوا زي يتألم سلازو خنا جنا بجزء جنا انتهي كوينو اتقال تفتصم قدامي قرنطس مراف 10 تغلته قصر 26 حدا أكال انت تسكي كل أكالات تسكي حدا أكال انت خبرها كل أكالات حابيرو إيو زحقوس إلهم مكنياتو حقوس اندا زكارياس حقوس اندا إلسابيت سلازلسي كل أزمات كل تخباب دما انتاي كوينو تحقسو دستو دما قليسو أبسونتنا انت دا أرئنا يو عيني انت دا حميمة عيني ترحديات الساقي ملو أكالاتي دي الساقي ملو أكالاتي دما زقنزو أما حادا أكال انت تساقي كل أكالاتي سكي حادا أكال انت خبرخا كله أكالات دما حابيرو إيو زحقوس أما مزمور داويت مزمور 113 قصرة الشعاتة وانتهي بلنا نمخان أدق العوغرو أبيت بحقوس ينبرا هاللويا لكبرنا أملاخي خون نمخان أدق العوغرو أبيت بحقوس ينبرا هاللويا أما أبوتات أديتات أحوات أحات كابلدات يوهنس بلداتو حقوس بلداتو دستا بلداتو دما بزحات كم زتحقوسو يو زريئنا زلو أب تحقوس تثبيت زي نبرسي اجزي أبيهر انتاي قرو حقوس قبري أما نحنا أي كوننيو زبلنا يو توديو زبلنا يو أبكيعو زبلنا يو أخيليو زبلنا يو كم زخون كم زحدس اجزي أبيهر كم زلوطة أبزي
يريئنا اللهم أبقد من እግዚአብሔር ተስፋ مقراጽ يلن أبقد من እግዚአብሔር አይከውንኒው ኢልካ 4 ነጥቡ ተቀምጠሉ يلن ካብ ሰብ ተስፋ ክትቆርጽ ውዱእ ነገር ይኽትብል ትኽእል ኢኻ ካብ እግዚአብሔር ግና ተስፋ ኣይትቆርጽን ኢኻ ተስፋ ዝቆረጸ ዘካርያስ እዚ ተጻሒፉ ዘሎ ንመን እዩ ንዓና እዩ ተጻሒፉ ዘሎ እሞ ኣብቲ ሓዘን ዝመስል ሓጎስ ኣሎ ኣብቲ ሞት ዝመስል ህይወት ኣሎ ኣብቲ ተስፋ ምቁራጽ ድማ ተስፋ ኣሎ ናብ መን ተርኢና ናብ እግዚአብሔር ተርኢና ንመን ተኣሚንና ንእግዚአብሔር ተኣሚንና ልብና ናብ መን ተግዚእና ናብ እግዚአብሔር እንተደኣ ኣግዚእና ዘፍጥረት ምዕራፍ 21 ቁጥሪ 6 ኣዴና ሳራ እንታይ ኢላ ሳራ ከዓ ኣምላኽ ሰሓቅ ገበረለይ እዚ ሰምዐ ዘበለ ኩሉ ከዓ ምሳይ እንታይ ይኹን በለት ይስሐቅ በለት ክብርና ኣምላኽ ይኹን ኣምላኽ ሰሓቅ ገበረለይ እዚ ሰምዐ ኩሉ ድማ እንታይ ይኹን ምሳይ ይስሐቅ በለት ምክንያቱ ምስቶም ዝሕጎሱ እንታይ ግበሩ ተሓጎሱ ምስቶም ዝሓዝኑ ድማ ሕዘኑ ቃል ኣምላኽ እዩ ግዜ ሓዘን ኣሎ ግዜ ሓጎስ ኣሎ ግዜ ሰሓቅ ኣሎ ግዜ ብኽያት ኣሎ ከምቲ ጥበበኛ ሰሎሞን ኣብ መክብብ ምዕራፍ 3 ካብ ቁፅሪ 1 ጀሚሩ ንኩሉ ገግዚኡ ኣለዎ ዝበሎ ኣዴና ሳራ ድማ ሰሓቅ ኣምላኽ ከዓ ሰሓቅ ገበረለይ እዚ ሰምዐ ዘበለ ኩሉ ከዓ ምሳይ ይስሐቅ በለት እሞ እግዚአብሔር ኣምላኽና እቲ ንዘካርያስ መልአኹ ልኢኹ ዘበሰሮ ዝበሎ ቃል ኩሉ እንታይ ከም ዝኸውንና ንሪኦ ዘለና ክውን ከም ምዃኑ ኣብ ፍጻሜ ከም ዝበፅሐ ምክንያቱ ቃል እግዚአብሔር ኣምላኽና እንታይ እዩ እሙን እዩ እሙን እዩ እሞ ካብዚ ቃል እዚ ንሕና ድማ ተስፋ ክንገብር ብዙሕ ኣሎ በረኣእያ ሰብ ከም ሰብ መጠን ዝኸበደና ተስፋ ዘቁረፀና ዘይልወጥ ዝመስለና ዘይስገር ዝመስለና ግን እግዚአብሔር ብመዓልቱ ምሕረቱ እግዚአብሔር ብመዓልቱ ሓጎሱ እግዚአብሔር ብመዓልቱ ድማ ኩነታት ለዊጡ ካልእ ከም ዝገብር በዚ ቃል እዚ እንታይ ክንገብር ግባአና ክንኣምን ይግባአና ሎሚ ዓብይ በዓል እዩ ዮሐንስ መጥምቅ ፀራግ መገዲ ዝነበረ ኣነ ብማይ የጥምቐኩም ኣለኹ እቲ ብድሕረይ ዝመጽእ ግና ሓውን ማይ መንፈስ ቅዱስን ከጥምቐኩም እዩ ኣነ ትሕት ክብል ንሱ ድማ ልዕል ክብል ይግባእ እዩ እናበለ ፀራግ መገዲ ዝነበረ ተባዕ ዝነበረ መንፈስ ኤልያስ ዝነበሮ ኣብ ማህፀና ዲኡ ከሎ ድማ መንፈስ ቅዱስ ዝመልኦ ኣብ ማህፀና ዲኡ ከሎ ድማ ቃልም ሰላምታ ማርያም ሰምዐ ድማ ብሓጎስ ዝተሰራሰረ ኣብ ማህፀና ዲኡ ከሎሲ ነቲ ማህፀና ዲኡ ድቂ ዘሎ ክርስቶስ እንታይ ገበረ ኣመስገነ እቲ ማህፀን ዘሎስ ነቲ ማህፀን ዘሎ ኣመስገነ ዝዕብየት እዚ ካብ መን እዩ ካብ እግዚአብሔር ምክንያቱ ኣብ ማህፀና ዲኡ ከሎሲ መንፈስ ቅዱስ ክመልኦ እዩ ኢሉ ዮሐንስ ብልደቱ ጥራሕ ኣይኮነን ብሞቱ ድማ ንኣምላኽ ኣኽቢርዎ እዩ ሎሚ እኮ ዓለምና ከም በዓል ዮሐንስ መጥምቅ
تبعات بتبعد زاربو نحاتيات حاتيات نأكي أكي زولو يوم تسعينهم عب زمنو نقص هيرودس نهريد يادا سيت فيليب بس حوو مسأتوا انتا إلو يوحنس متمك سبيت حوخا كتأتو سبيت حوخا كتوسب انتاي أي فك أدكاني لومي سبيت حوخا مبسب أيكونن كنمل زي كونس سب جماد بسلكي نات حنكه سب أكلوا نات قرصه عجب مبال زسانا مرحتي إنا زلنا أما يوحنس متمك كنذكر كلنا يوحنس متمك زحلفوه نحلف يوحنس متمك زصرحوه نسرح يوحنس متمك زتقبلوا كله كنقبل تزيك إلنا بشموخ نشكت بعلو إلنا خنبعلون أيقبعنا أيو مخنياتو حقن كبدن تغينا مسؤو انتاينا مويلنا بزعبا يوحنس كنزارب نحنا كوينا لومي يوحنس متمك كنكون زلنا نحنا كوينا لومي كم يوحنس متمك دولنا عجب كنبل زقبعنا قن يلنا منبر أبوناق نعم قمت إلنا بزي منبرنا نقمت أبكندنا أملاخ ننقستات أبكندنا سماوي نمدراوي أبكندنا زي العالماو دما نقزيئو النار أنا النات أمتنا بربحنا يقزيئو نفسات النات أفعى كنزارب زي نخيل أبتقدس بتا زي قبعهم سبات الناس كعلو لخلو عقب كنبل زي نخيل إنا زلنا أمو لدات يوحنس متمكيو إلنا يوحنس متمك كنذكر كلنا سمو زي كنا قبرو خنذكر قبعنا زحلفو خنسنت نقبعنا تاي كم زقبر يوحنس دما نحنا دما لومي ناي زمننا يوحنس متمك كوينا عبقد مبوزحات وخن عبقد محوحدات عبقد متارخن عبقد مبعال سلطان نعجب كنبل نأكي كنبل نعمز كنبل تزيك إلنا ناش منبر ناي تقبار أيكونان ناي سقامبر ناي منفس أيكونان ناي على منبر ناي أملاخ أيكونان أمو إزي بلداتو بزحاز تحقوسلو إزي بلداتو نعزمادن نخبابن نبزحات نتدلقهم زخانه بلداتو اجزي أبيهر عب محرات جيروس لزعبي دما مسعازو تحقوسو لومي نحنا دما نزيك نذكر كلنا انتهاي كنكون كم زقب عنا بحلفي اتمام مريحنات عم منفسا وقلقلات زلنا عم مدرخ وطئنا النزارب لومي يوحنس متمك كنمثل يقب عنا لومي بيت كريستياننا لوما هاجرنا لوما حزبنا لوما علمنا كم يوحنس متمك زعمسلو مرحتي يدلي والو لوما تتصوعنا يا خالق ننبر زلنا خالق سمنا خالق قبرنا خالقنا كوينا نمرح زلنا مو كاباي جمير كاتم مرحتي ويلنا زابيهر زلينا خوينا خنمرح زابيهر زلينا خوينا خنقلقل حق إننا نقرنا دما حزبنا مقد حقي كنزحز زابيهر مس يوحنس نبره منفس قدوس مس كلنا يكون
نعوزت بعك زي أبيهر نعنا دما ناي تبعت منفسي عدلنا كم تنسو كسعمت أمن كوينو زترخبه حميمي كونن ميتو كسادو إبسيف تقوريزو كم هي بدما كم جز أبرخ دما أبشحني قرم يوم نقولي هردادا يبما زي زحلفوه زي أتوم زنبرو وأمنتي مسانا زلوا أنت هاي مسلا للمي أنت هاي مسلا لنا أميزاني يوحنس لنا أبين لنا ملمي كن حسب قبعنا زيابير أبين لهم بلنا اللحجون زيابير كمين لهم بلنا حلو حجون ما كمو يوحنس متمك مسلنا خن حلفو زيابير يحجزنا زيابير محرتو خمزع بيلا سميعهم مسعى تحقسوا حقي تمرلو جزيلا حق ما تحقسوا الله أما دحر مرات حقسا له دحر موت بحق ما تصير ما انت له هوت له كم خنبر زيابير ردعنا ناي زمنا يوحنس متمك كون لان بيت كريستياننا نهجرنا نهزبنا نعلمنا شوكن كون دما زيابير نخلنا ناي تبعت منفسي عدلنا سلا كله زيابير أملاخنا مسجانا يبصحيو بركة قدوس يوحنس متمك نخلنا يخفلنا سيني لكم سلا سمعكمني أبتقبروه صلاة دما إجزي أبيهر يسمعهم إجزي أبيهر دما مسكلنا يخن سلام زو عليه سلام حضرنا سلا كل زيابير مسكانا يبصحيو بسمام ومنفس قدوس مسكانا يخنو مدحاني كريستوس بسم قدوس بنصح لنا أبزور يا مقدس كان نركب لنا لدت ጥምቀት ዮርዳኖስ ሃይማኖት ተዋህዶ ድሕነ ሥጋ ነፍስ በጃ ኩሉ ዓለም መስዋዕቲ ድሕነትና ክርስቶስ ቃል አምላክ በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ እምነትና ንምጽናዕ ባዕልኻ ርዳእና መንፈስካ ብምላኽ ባርክ ጉባኤና ወሃብ የሕይወት ጸጋ አሜን ሃሌሉያ አልፋ ወኦሜጋ
ትሰመይ ትሰመይ ነብየ ልዑል ወአንተኒ ሕፃን ነብየ ልዑል ወአንተኒ ሕፃን ነብየ ልዑል አርኮ ለመርዓዊ ትሰመይ ትሰመይ ነብየ ልዑል አርኮ ትሰመይ ትሰመይ ነብየ ልዑል ወአንተኒ ሕፃን ነብየ ልዑል ወአንተኒ ሕፃን ነብየ ልዑል አርኮ ለመርዓዊ ትሰመይ ትሰመይ ነብየ ልዑል አርኮ ለመርዓዊ ትሰመይ ትሰመይ ነብየ ልዑል አብ እግዚአብሔር ተስፋ ምግባር ሰናዩ ሁሉ ነገር ናይ ኮንትነት ነንተዩ እግዚአብሔር ግና ፍቅርዩ እግዚአብሔር ግና መጸናንዕዩ አብ እግዚአብሔር ተስፋ ምግባር ሰናዩ ሁሉ ነገር ናይ ኮንትነት ከንቱዩ እግዚአብሔር ግና ፍቅርዩ እግዚአብሔር ግና መጸናንዕዩ አብ እግዚአብሔር ተስፋ ምግባር ሰናዩ ሁሉ ነገር ናይ ኮንትነት ከንቱዩ እግዚአብሔር ግና ፍቅርዩ እግዚአብሔር ግና መጸናንዕዩ አብ እግዚአብሔር ተስፋ ምግባር ሰናዩ ሁሉ ነገር ናይ ኮንትነት ከንቱዩ እግዚአብሔር ግና ፍቅርዩ እግዚአብሔር ግና መጸናንዕዩ ነፍሰይ ናብ አምላክ የማዕቁባ አዳወ የልዕል ናባኻ እማተይተንሲእ ኣብ ቅድሜኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቁባ ኣዳወ የልዕል ናባኻ ካብ ምቕማጠይ ደሲየ ኣብ ቅድሜኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቁባ ኣዳወ የልዕል ናባኻ ካብ ምቕማጠይ ተንሲአ ኣብ ቅድሜኻ
ወሲኻሙ እንግሰካ ዝማሬና ዝማሬ መላእክት ተቀበልካ ተቀበለልና አሜን ዝማሬ መላእክት ተሐጎስካ በዝማሬና ድማ ተሐጎሰልና አሜን حجستله يزمر صوبته ድማ يصليل كنا خمو حباغوسنا بمزمور كنا مسغركا تصبنا ድማ بأمنات بصلوت كنقربكا سخحكزنا آمين كاب قدوس يوحنس مطمق برخات رديت كفلنا قدوس እግዚአብሔር አምላክና كم تنسو كسعموت نحقي من كوين ترخبه نحنا ድማ ناي زمننا يوحنس مطمق كوينا ومنا تاب حق كوينا خنركب سخحكزنا كاب ناي قال عالم مرحتن أمنتن مخان እግዚአብሔር አምላክና اسخا حقزنا آمين امنت وسخنا نيتوعات منفس عدلنا جكانا عخان خالق خين يفرح جكا قص كون قص كالو الا اميننا كاب قص خين فرح እግዚአብሔር አምላክና اسخا حقزنا ودسم موداتو انت تصبق يمو موداتا اذا خنذكر زمسنا تصبق كموداتا كلنا دما اصبقلنا زعلم بكلها تحلفيا يوحنس مطمق ابز عالم حنتي نبرتون سخا خانر كايو حسابو سماوي حسابو زلعلماوي كوينو خمتا تجمرا كما ودي واز خده احنا دما እግዚአብሔር አምላክና موداتنا تصبقلنا آمين موداتنا تصبقلنا صومنا بارخلنا قدسلنا حواريات كم تقبل كالهم معنا دما تقبللنا اب عالم سلام من قدق سبات دما فقرن كسلنا كم تن حواريات زمهار كايوم اب سمايات نبر ابونا نبلنا نصوا كالنا سمكاي قدس منغسات فارك انت اب سمايكم دما مريم عليت انجرانا لما حبنا احنا نودلنا بدلهم كم زحدقنا لهم بدلنا نحسنا دغنا كفادنا نمبر فتنا يتون نجسن حيلن كبرن زل علمنا كايما امين اوزت يا مريم نا قدس جبريل ملا سلامتا سلام لك له حلينا خدنجلي خيب سكاخون دنجلي دجابير تبات قويتا سلام سلام لك له سخيكا انس برختي خيف ركرس بمرخي ومن تسقى جابير مساخي وفست دسولكي حتياتنا اخسر يلنا نفت ودخي يسوس كرسوس من انتانا محرت لمننا يفتح ويسرق جنام لكن ودان يسوس كرسوس كانك كان سرات يقدم ساسي ابسول لبركه ساتي برهان انتم اويا كانت وايد يكونات ودان سايركس انات ببسمكم كنوا فتانون صحنا يرسينس كلون سمات زيو مهارن كرسوس مل 10 تخلته زيو مهارن كرسوس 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 زحلف محرنا بزمصن محلونا بافون منفس قدس بنت اجتنا مريم مهارن كرسوس مل 10 تخلته بنت اجتنا مريم مهارن كرسوس بنت اجتنا مريم كرسوس بنت اجتنا مريم مهارن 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 كرسوس اغاغويتانا ኢየሱስ ክርስቶስን ፍቅር እግዚአብሔር አቦን ሕብረት መንፈስ ቅዱስን ምሳይን መስከልኹም ይኹን ስለ ሁሉ እግዚአብሔር ምስጋና ይብጽሐዮ ብሩኽ ለይቲ ይግበረልና እግዚአብሔር ይቀበሎ آمين